ኣብ ሞባይል ናይ ኣፍቃሪየይ ናይ ኣፍቃሪቱ ስእሊ ረኺበ። ሌላና ብስራሕ ምኽንያት እዩ ነይሩ። ኣዝዩ ትሑት፣ ስቕ ዘብዝሕ፣ ዘይዛረብ፣ ኩሩዕ ወዲ እዩ። ኣነ እውን ብስቕትኡ ተማሪኸ፣ እዝስ ንሓዳር ዝኸውን ሰብ ኢለ ክምነዮ ዝገበረኒ ብዙሕ ዘይዛረብ፣ ክብረቱ ዝሓዘ ምንባሩ እዩ። ግን መወዳእታ ስቕ ዝብል ኩሉ ትኽክል ከም ዘይኮነ ክርዳእ ክኢለ እምበር ምስኡስ ክነብር ኣይከኣልኩን። ምሕዝነትናን ምልምማድናን ድሕሪ ብዙሕ ግዜ ናብ ፍቕሪ ተቐየረ። መርከብ ኣገላልጻ ፍቕሩ፣ ኣካይድኡ፣ ኩሉ ነገሩ ጥንቁቕ ዝበሃል ወዲ እዩ። ፈቃር፣ ሓልዮት ዘለዎ፣ ጽቡቕ ናይ ፍቕሪ ግዜ ጀመርና። ንዓይ ንምሕጓስ ዘይገብሮ ነገር ኣይነበረን። ኣብ ደቂቕ ደቂቕ እናደወለዩ ደሃየይ ዝገብር ነይሩ። እንታይ በሊዕኪ? እንታይ ሰቲኺ? ኣበይ ኣለኺ? ኣብ መንጎ ክልቴና ዝሕባእ ምስጢር ዘሎ ኣይመስለንን እዩ። ንዝመጹ ኣዕሩኽቱ ኩሎም ኣፍቃሪተይ እያ እናበለ እዩ ዘላልየኒ። ኣዕሩኽቱ እውን ኣዝዮም እዮም ዘኽብሩኒ ነይሮም። ኣነ እውን ንሶም ከኽብሩኒ ዝገበረ ናቱ ክብረት እዩ ኢለ ስለ ዝሓሰብኩ ኣዝዩ ከም ዘፍቅረኒ ርግጸኛ ነይረ። ኣነ እውን ብዓቕመይ ኩሉ ንዕኡ ዝሕጉስ ኩሉ እየ ዝገብር። ናይ ነገር ስደት በይነይ ስለ ዝነብር ዝነበርኩ ብድኹም ጎነዩ ከም ዘፍቅሮ ገይርኒ። ምኽንያቱ ኣደይ ኣዝያ ትሓምም ስለ ዝነበረት ሕልፊ ቤተሰበይን መሓዙተይን ደዊሉ ሓሚማ ከም ዘላ ተሰሚዐ ንሱ እዩ ዘጸናንዐንን ኣጆኺ ዝብለንን። ኣነ እውን ብብዙሕ ነገር ንሱ እምበር ካልእ ሰብ ኣብ ህይወተይ ኣገዳሲ ኮይኑ ይስምዐኒ ነበረን። ዝጎደለኒ ኩሉ እናመልአ ንዓይ ዓቢ ዝመሰለኒ ሂቡ፣ ግን ንእሽተይ ሂቡ እዩ ዓቢ ነገር ምውሳድ ዝኽእል ሰብ እዩ። ንሱ ብገንዘብ ካባይ ዝሓሸ ይስደደሉን ይሰርሕን ስለ ዝነበረ፣ ገንዘብ ክሽገር ከለኹ ክሕግዘኒ ከሎ፣ ምሳይ ኣብ ኣፍሪቃ ክንሱ ንዓይ ምሕጋዙ፣ እዚ እውን ከም ዓብዪ መግለጺ ፍቕሩ እየ ዝሪኦ ነይረ። ኣፍ ልበይ ነፊሐ፣ መርከበይ እኮ ከምዚ ገይሩለይ፣ ከምዚ ደጊምለይ ክብል ዝሰምዐኒ ሰብ ኩሉ፣ ኣቲ ንስኺ ዓቢድኪ ዲኺ? ነፍቃሪትካ ደኣ ካብዚ ንላዕሊ ኸማን ትገብረላ። በዝን ዘይጠቕማስ፣ እዚ ኸኣ መግለጺ ፍቕሪ ኣይኮነን፣ ተጠንቀቒ ክብሉኒ ከለዉ፣ እንተ ኣነ ግን ስለ ዘፍቅሮ ዝገብረለይ ኩሉ ንዓይ ዓቢ ነገር እዩ። ናቱ ኩሉ እዩ ዘሐጉሰኒ። ካልእ ሰብ ካብ ናቱ ዝበልጽ ኣብ ህይወተይ ጽቡቕ ክገብረለይ ይኽእል እዩ። እንተ ንሱ ጽቡቕ ገይርለይ ግን ሓለፋ ዝገብረለይ ኮይኑ ይስምዐኒ። ኣቦይ ኣዝየ ይፈትዎ ስለ ዝነበርኩን ብህይወት ስለ ዘየለን፣ ኣነ ከም ኣቦይ ዝኾነኒ ወዲ እየ ዝደሊ ክብሎ ከለኹ፣ ኣብ ህይወተይ ሓደ ግዜ ብፍቕሪ ከም ዝተበደልኩ እውን ክነግሮ ከለኹ፣ እዚ ኩሉ ክፍኣት ሒዙ ፈጺሙ ናይ ጣዕሳ ወይ ከኣ ከይበደልክዋ ክገድፋ ሓሲቡ ይፈልጥን እዩ። ኣፉ መሊኡ፣ ኣነ ክንዲ ኣቦኺ ክኾነልኪ እየ፣ ዝሓለፈ ናይ ፍቕሪ ታሪኽኪ እውን ኣይክድገምን እዩ፣ ክኽሕሰኪ እየ እዩ መውጽኢ ኣፉ። ኣነ እውን ብፍቕሩ ተጸለልኩ። ብዛዕባኡ ወላ ሓደ ሰብ ክመኽረኒ ይደልን እየ። ብሰንኩ እውን ምስ ኩሎም ቤተሰበይ ተባኣስኩ። ትሕትንኡ፣ ህድኣቱ፣ ፈጺሙ ዘይሓርቕ ሰብ ምንባሩ ኣነ ጥራይ ዘይኮነስ ንብዙሓት ኣዋልድ ከስሕት ዝኽእል ባህሪ እዩ ነይርዎ። ሰንበት ክኸውን ከሎ ኩሉ ግዜ ንግሆ ኣብ ቤተ ክርስቲያን እዩ ዘሎ። ክዛረብ፣ ክመክር፣ ክግስጽ ከሎ ኮታስ ኣነ ናቱ ምዃነይ ነብሰይ ከም ዕድለኛ እየ ዝሪኣ ነይረ። ኣይኮነን ዶ ክብድለኒ ኢለ ክሓስብሲ ከይብድሎ እየ ዝጥንቀቕ ነይረ። ነዛ ዝኣምና ነብሰይ ከይተረፈ ክጠራጠራ ዝገብር ባህሪ እዩ ነይርዎ። ኣነ ደልየካ ኣለኹ፣ ናፊቐካ ኣለኹ እንተኢለዮ ስርሑ ገዲፉ ክመጸኒ ይኽእል እዩ። ኣዝየ ስለ ዝኣመንክዎ ምስኡ ክሓድር ጀመርኩ። ኣዝየ እየ ዘፍቅሮ። ምስኡ ክኸውን ከለኹ እንታይ ይዛረብ፣ እንታይ ኣይዛረብን ኣይፈልጥን እየ። ዝመጸለይ ኩሉ ኣብ ውሽጠይ ዝሓዝክዎ ከንዕቐኒ ዝኽእል ምስጢር ክኸውን ዝግብኦ እየ ዘዕልሎ። በቃ ፍቕሪ ዕውር እዩ ከም ዝበሃል ኣባይ እውን እዚ ህይወት ተደግመ። ናቱ ጽቡቕ እምበር ናቱ ሕማቕ ፈጺሙ ይረኣየንን እዩ። ከምዚ እናበልና እውን እታ ኣብ ልዕሊ ፍቕረይ ፍቕሪ፣ ኣብ ልዕሊ እምነተይ ከኣ እምነት ዝወሰኸትለይ መዓልቲ መጸት። ፍቕርና ዓመት መልአ እሞ ብምኽንያት ዓመት ናይ ፍቕርና ንዕኡ ንምሕጓስ ሽምዓይ ወሊዐ ገዛይ ዲኮር ገይረ ተጸበኽዎ። ንሱ እውን ካብቲ ኣነ ዘዳለኽዎን ዝተጸበኽዎን ንላዕሊ እታ መዓልቲ እቲኣ ዘድምቕ ንፍቕርናን እምነትናን ዝውስኽ ነገር በታ መዓልቲ እቲኣ ካቴም ናይ ኢድ ካብ ጅብኡ ኣውጺኡ ተንበርኪኹ ፕሮሚስ ሪንግ ኣሰረለይ። ከምታ መዓልቲ እቲኣ ተሓጒሰ ኣይፈልጥን እየ። ልክዕ ከም ዝተመርዓወኒ እዩ መሊሰ ክኣምኖ እየ ተገዲደ። ፈጺምና ከም ዘይንፈላለን ናተይ ምዃኑን ሓንጎለይ ኣመንክዎ። ብዘይ ሽምግልና፣ ብዘይ መርዓን ደርዓን፣ ብዘይ ቃል ኪዳን፣ በዛ ካቲም ምእሳር ኣብ ዕጹው ገዛ ኩሉ ግቡእ ክሳብ ዝፈጸመለይ ዝመስለኒ እየ ንብዓተይ ምቁጽጻር ክሳብ ዝስእን ሓጎሰይ ዝገለጽኩ። ኣነ ዘዳለኽዎ መግቢ ተደሪርና ዋይንና እናሰተና ኣብ ኣፍ ልቡ ኣእትዩ ጥዑም ናይ ፍቕሪ ቃላት ክምግበኒ ኣምሰየ። ብሓጎስ ልበይ ክትፈስስ እናደለየት እውን ብሓንሳብ ሓደርና። ናይ ነብሰይ ሓጎስ ገዲፈ እውን መጻኢና ኩሉ ብሓንሳብ ስለ ዝወዳእክዎ ከመይ ዝበለት ኣፍቃሪት ክኾነሉ ዘይኮነስ ከመይ ዓይነት ሰበይቱ ክኾነሉ እዩ ሓሳበይ ኩሉ ነይሩ። ፈጺመ ከም መሓዙተይ ወይ እውን ከም ሓንቲ ሓዳር ዘይብላ ዘይኮነስ ሰብኣይ ከም ዘለኒ እየ። ህይወተይ ክሳብ እስሪ ቤት ዝመስል ብዘይ ናቱ ፍቓድ ኣይንቀሳቐስን እየ። ኣብ ልዕሊኡ ዘለኒ ተስፋ ምሉእ ስለ ዝነበረ ንዝተላለኽዎ ሰብ ኩሉ ሕጽይቲ ምዃነይ እየ ዝዛረብ ነይረ። ንሱ እውን ኣይኮነን ዶ ክጠልመንስ ብዘይ ብኣይ ክነብር ዘይክእል ክሳብ ኮይኑ ዝስምዐኒ እዩ ፍቕሪ ዘርእየኒ ነይሩ። ቁሩብ ምጥርጣር እኮ ጽቡቕ እዩ ዝበለኒ ኩሉ ሰብ ወይ ከምኡ ዓይነት ምኽሪ ክሰምዕ ከለኹ እዚ ናተይሲ ፈጺሙ ዝጥርጠር ነገር የብሉን እየ ዝብል ብርእሰ ተኣማንነት። ምስ ብዙሕ ሰብ እውን በዚ ነገር ተባኣስኩ። ብዛዕባ ፕሮሰስ፣ ብዛዕባ መጻኢየይ ፈጺመ ሓሲበ ኣይፈልጥን እየ። ንሱ ጥራይ ምሳይ ይሃሉ እምበር ዝመጸኒ ኩሉ ክሓልፎ እየ ብዝብል ዘይጠቅም ሓሳብ ጉዳይ መስደድየይ፣ ናይ ስድራይ ክብረት ኩሉ እየ ረሲዐዮ። ከምዚ ኢልና እናተጓዓዝና ግን ሓደ ግዜ ፐሬደይ ከም ዘቋረጸኒ ስለ ዝተዓዘብኩን ይሓምም ስለ ዝነበርኩ ብሓንሳብ ተታሒዝና ናብ ሆስፒታል ከድና። ኣብ ሕክምና እውን ነብሰ ጾር ምህላወይ ተነገረኒ። ካብቲ ዓለመይ፣ ህይወተይ፣ ናተይ ዝበልክዎ ኣፍቃሪየይ ምጥናሰይ ኣዝዩ ደስ በለኒ። ንሱ ግን መልሲ ከይሃበ፣ ሕማቕን ጽቡቕን ከይተዛረበ ናብ ገዛይ ኣብጽሐኒ። ከዕርፍ ከም ዘለኒ ነጊርኒ እውን ስራሕ ከም ዘለዎ ተዛሪቡ ናብ ስርሑ ኸደ። ብድሕሪኡ ደሃየይ ከይገበረ ሓዲሩ ንጽባሒቱ ሓደ ቴክስት ናብ ሞባይለይ ተላእከ። መን ምዃኑ ክርኢ ምስ ከፈትኩ ንሱ እዩ። ልበይ ዝሰብር መልእኽቲ። ከመይ ውዒልኪ ምስ በለኒ ከም ኣፍቃሪት መጠን ካብቲ ዝፈትዎን ዝናፍቖን ኣፍቃሪየይ መልእኽቲ ስለ ዝነበረ ኣዝየ ደስ በለኒ። በቲ ሓደ ወገን እውን ፍቕሩ ከም ቆልዓ ቀይርኒ ስለ ዝነበረ ቀበጥበጥ እናበልኩ ትማሊ ንምንታይ ደሃየይ ከይገበርካ ሓዲርካ በልክዎ። መሬት ሰላም እዩ ዘሎ ኢለ። ኣጋጣሚ ኣይጠዓመንን። ሕጂ ግን ሓደ ነገር እየ ክብለኪ ደልየ በለኒ። ኣነ እውን ናይ ጥንሲ መርመራና ዝፈለጥናሉ መዓልቲ ንጽባሒቱ ስለ ዝነበረ ክፈርሕ ጀመርኩ። እዚ ጥንሲ ገና ከሎ ዘይነስድዶ በለኒ። ኣዝየ ሰንበድኩ። ብምግራም እውን ንምንታይ ብምባል ሓተትክዎ። ቆልዓ እኮ ከቢድ እዩ፣ ከመይ እዩ ቀሊልኪ ዘሎ? ገና እኮ ርእስና ከማን ኣይከኣልናን፣ ብፍላይ ከኣ ንዓኺ ዕንቅፋት እዩ፣ ንኽብረትኪ እውን ጽቡቕ ኣይኮነን በለኒ። ከምዛ ሓላየይ ኣነ እውን ፈጺመ ከስድዶ ከም ዘይደሊ ነገርክዎ። እንተኾነ ግን ብቓላቱ ገይሩ የእመነኒ። ሕክምና ንኽንከይድ እውን ኣቦኡ ኸ እንተኢሎምኺ ኣቦኡ ጠፊኡኒ እዩ ዘሎ፣ ስለዚ እየ ዘስድዶ ዘለኹ በልዮም። ኣነ እውን ከምታ ዝበለኒ ሕክምና ኸይደ ከምኡ ኢለ መስደዲ ጥንሲ መድሃኒት ሃቡኒ። ንዓይ ዝፈልጥ ንስድራይ ዝፈልጥ ሰብ ኣብ ዘይብሉ ሞይተ ኸማን ጓሎም ካብ መን ጠኒሳያ ከተስድድ ሞይታ ዘዘንቱ ኣብ ዘይብሉ ኣዝዩ ኸቢድ ቃንዛን ሕማምን ኣሕለፍኩ። ሕክምና ክሳብ ዝግረሙ ቀልጢፉ እቲ ጥንሲ ክኸይድ ስለ ዘይከኣለ ሃለዋተይ ክሳብ ዝስሕት ኮንኩ። ድሕሪ ብዙሕ ሕማምን ቃንዛን ፍርሕን ግን ጥንሲ ክኸይድ ጀመረ። በዚ እውን ቁሩብ ደሓን ኮንኩ። ጥንሲ ምስ ከደ ግን ብስራሕ ምኽንያት ንሓደ ወርሒ ከም ዝገይሽ ነጊሩኒ። ገና ካብ ሕክምና ከይወጻኹ ገዲፍኒ ኸደ። እታ ኣነ ግን ሕጂ እውን ኣብ ክንዲ ዝእረምን እዚ ንዓይ ዝኸውን ኣይኮነን ኢለ ዝሓስብ ንሱ ደስ ኢልዎ ብምኻዱ እየ ሕጉስቲ ነይረ። ስድራይ እውን ብዛዕባ ይሰምዕዎ ዝነበሩ ነገር ትኽክል ስለ ዘይነበረ ምስዳድ ኣቋሪጾም። ንዕኡ ክብል ዘይገደፍክዋ መሓዛ እውን ኣይነበረትን። በይነይ ኮይነ ኣብ ዕጹው ገዛ ሓሚመ ማይ እኮ ሰብ ኣብ ዘየቐብለኒ እዩ ደርቢኒ ኸይዱ። ደም ምፍሳስ ምቁራጽ ኣብየኒ። ብዙሕ ተሳቐኹ። ገንዘብ እውን እንታይ ይጎድለኪ ኣሎ፣ እንታይ የድልየኪ ኢለኒ ይፈልጥኒ። ክድውለለይ ከሎ እውን ዘይከም ቀደሙ ስሕት ኢሉ እዩ ዝድውለለይ። ሕጂ እውን ዝእረም ሰብ ኣይነበርኩን። ይርሕቀኒ ከም ዘሎ ፈጺመ የስተውዓልኩን። ኣብዚ ኩሉ ሽግረይ ግን ኣዝዩ ስለ ዝኸበደኒ ብሓንቲ ቤተሰበይ ክነብር ጀሚረ። ካብ ዝነበርክዎ ጽምዋ፣ ስእነት፣ ሕማም እውን ምስኣ ምስ ኮንኩ ደሓን ዝኾንኩ። ዝተረጋግአ ህይወት ክነብር ጀመርኩ። ንሱ እውን ድሕሪ ሓደ ወርሒ ይመጽእ ከም ዘሎ ነገረኒ። ኣዝየ ተሓጎስኩ። በቃ ከም ቀደመይ ክኸውን ተመነኹ። ነዛ ሰብ ከም ዘይብለይ ሪኣ ዘጸግዐትኒ ቤተሰበይ እውን ከምዛ እዚ ኩሉ ክሽገር ዝሓገዘኒ በቃ ሰብኣየይ መጺኡ ክኸይድ እየ ክብላ ጀመርኩ እናተጻወትኩ። ንሳ እውን ነዚ ዝተውዓለት ትመስል በጃኺ ምጥንቃቕ ጽቡቕ እዩ። ድሓር ከኣ ገዲፋቶ እያ ኢለ ወላ ምስ ቤተሰብ ክዓርቀኪ ድሕሪኡ ወላ ሕቡእ ትገብርዎ ርክብኩም በለትኒ። ኣነ ግን እንታይ ይኸውን ኣለኹ፣ እንታይ ተሸጊረ ኣለኹ ከማን የስተውዕል ስለ ዘይነበርኩ ስድራይ ከም ጸላእተይ ሓሲበ ከምኡ ዝበሃል የለን ክርእዩን እዮም ክልተ ግዜ ከነዛርቦም ኢና በልክዋ። ዝምልአሎም ከም ዘለኒ መጺኡ እውን ተራኸብና። ምዛ ቤተሰበይ ኣላለዮ ክሳብ ንሳ እውን ሓቂ ኸኺ እዝስ ዝኽሰር ሰብ ኣይኮነን ትብለኒ። ሕጂ እውን ጽቡቕ ግዜ ክንሕልፍ ጀመርና። ካባይ ሓሊፉ ወላ ንዓኣ ዘሪኣ ክብረትን ሓልዮትን ዘማኽራ ምኽሪ ጽቡቕ ናይ ቤተሰብ ግዜ ክንሕልፍ ጀመርና። ሕሉፍ ሓሊፍና በዓልቲ ገዛ ኮይነ ነዛ ቤተሰበይ ሎሚ ኣብ ገዝኡ ነምስ እሞ ሕደሪ ብምባል እየ ብሓንሳብ ኮይንና ኣብ ገዝኡ ንሓድር ነርና። ሓደ መዓልቲ እውን ከም ቀደም ኣብኡ ምሲና ንሱ ሞባይሉ ገዲፉ ገቦ ምስ ኮነ ክልቴና እናዕለልና ናብ ሞባይሉ ሜሴጅ ክኣቱ ጀመረ። ናፊቐካ ኣይትመጽእ እንዲኻ ዝብሉ ናይ ፍቕሪ ቃላት ዝሓዙ ናብ ሞባይሉ ክመጽእ ጀመረ። ምእማን እውን ሰኣንኩ። ቃል ከይተንፈስኩ ሓንሳብ ንዕኡ ሓንሳብ ናብ ቴክስት ንደቓይቕ ቀባሕባሕ በልኩ። ቅድሚ ሕጂ ዝተጸሓሓፎ እውን በብሓደ ክሪኦ ጀመርኩ። እቲ ኩሉ ንዓይ ጥራይ ዝብለኒ ዝነበረ ዝመስለኒ ቃላት ኩሉ ንዓኣ እውን ብተመሳሳሊ ቃላት ፍቕሩ ከም ዝገልጸላ ብዓይነይ ረኣኹ። ንመን ከም ዝኣምን ጠፍአኒ። ምስኡ ተተባኢሰ ዝስምዐኒ ሕማቕ ስምዒት ስለ ዝፈልጦ ከይከስሮ ክብል ኣቕልል ኣቢለ ትማሊ ዝረኣኽዎ ቴክስት ደኣ እንታይ እዩ በልክዎ። ነታ ምሳይ ዘላ ክንዲ ኩሉ ዝኾነትለይ ቤተሰበይ ከማን ግደፍዮ ከይትብለኒ ኢለ ስለ ዝሓሰብኩ ንዕኡ ጥራየ ሓቲተዮ። ብዙሕ ከይተደነቐ እውን እወ ኣይተሓዝለይ፣ ካብ ብሕጂ ኣይትድገምንያ፣ ክሳብ ሕጂ እውን ከምዚ ምሳኺ ዝራኸቦ ተገዲሰ ረኺበያ ማለት ኣይኮነን፣ ንሳያ ትርብሸኒ በለኒ። ሕጂ እውን ጥዕና ዘይብሉ ፍቕሪ ሒዝኒ ስለ ዝነበረ ይቕሬታ ገይረሉ ብሰላም ቀጸልና። ምስኣ ብኡ ወገን ዝጀመሮ ከም ዘየለ ዝኾነ ከይትኸውን ከም ሰብ ኣደንጊጻቶ ጥራይ ከም ዝጽሕፈላ ስለ ዘእመነኒ ንምንታይ ሓቲተዮ ክሳብ ዝብል እየ ኮይነ። በቃ ህይወተይ ኩሉ ንዕኡ ሂበዮ ስለ ዝነበርኩ ፈጺመ ክፉእ ክገብር ይኽእል ኢለ ዘይሓስቦ ከም ነብሰይ ዝኣምኖ ሰብ ንሱ ጥራይ እዩ። እዚ ዓቢ ጌጋ እውን ብናይ ፍቕሪ ሽፋን ብይቕሬታ ተሓልፈ። ምናልባት እውን ኣፍቂረዮ ስለ ዝነበርኩ ምስ ጌግኡ እውን ተቐበልክዎ። ከምዚ እናበልና እውን ፍቕርና ቀጸለ። ንሱ ግን ኣካሉ እምበር ልቡ ካባይ ካብ ዝርሕቕ ነዊሕ ስለ ዝኾኖ፣ ሕጂ እውን እቲ ኣታዊ ወጻኢ ባህሪኡ ጀመሮ። ንመዓልታት ክሳብ ሰለስተ ግዜ ዝድውለለይ፣ ብኣካል እውን መዓልታዊ ግዴታ ዝረኽበኒ ዝነበረ ኣዝዩ ክቕንሶን በብቑሩብ ክርሕቀንን ጀመረ። ኣነ እውን ክሳብ ሕጂ ኣብ ፍቕሪ ክንድዚ ዓመት ምጽናሕናን ትኽክል ዘይክኸውን ይኽእል እዩ ኢለ ስለ ዝሓሰብኩ፣ ብዙሓት ናይ ቀረባ ቤተሰቡ ኣብዚ ስለ ዝነበሩ ከላልየኒ ሓተትክዎ። ንሱ ግን እዚ ኩሉ ዕድመይ፣ ግዜይ፣ ህይወተይ፣ ቤተሰበይ ከይተረፈ ከሲረ ምስኡ ከምዛ ዘየለኹ ኣይከውንን እዩ። ምኽንያቱ ኣነን ንስኽን ብሓንሳብ ወሲንና ነብረሉ ግዜ ሕጂ ኣይኮነን በለኒ። ኣብ ህይወተይ ካብዚ ኩሉ ምስኡ ኮይነ ዝበደለኒ በደል ንመጀመርታ ግዜ ሕማቕ ተሰምዐኒ። ኣዝየ ጓሃኹ፣ ሓዘንኩ። ከምዛ መዓልቲ እዚኣ ጥንሲ ስድድ ኢሉ ጥንሲ ከም ዘስድድ ክገብረንን ክሳብ ሞት ከም ዝበጽሕ ዝኾንኩላ መዓልቲ ከማን ከምዚ ገይረ ሰንቢደ ኣይፈልጥን እየ። ምኽንያቱ ቀንዲ ምኽንያት ምብኣስ ምስ ስድራይ ንሱ ስለ ዝነበረ፣ ንሱ ግን ክብረት ናይ ስድርኡ ንምሕላው ክብል ዘርሕቐኒ ዘሎ ኮይኑ ስለ ዝተሰምዐኒ ኣዝየ ሓዘንኩ። ንመጀመርታ ግዜ እውን ብዛዕባኡ ምስ ሰባት ተማኸርኩ። ኩሉ ሰብ እውን ኣጆኺ፣ ግን ስድራኺ ብዛዕባ ክልቴኹም ይፈልጡ ተኾይኖም ግዴታ ስድርኡ ከፋልጠኪ ኣለዎ ዝብል ምኽሪ ሃቡኒ። ኣዲኡ ክትመጽእ ምዃና ነጊረኒ ስለ ዝነበረ፣ ማዘር ምስ መጸት ግን ክተላልየኒ ኢኻ በልክዎ። ሕጂ እውን ልበይ ዝሰብር መልሲ እዩ መሊስለይ። ይኣኽለኪ፣ ድሕሪ ሕጂ ከምዚታት ሕቶ ከይትሓትኒ፣ ካብ መጀመርትኡ እውን ስድራይ ብኣኺ ዝለዓል ኣይኮኑን በለኒ። ኣዝየ ሓዘንኩ፣ ዝብሎ ጠፍኣኒ። ነፍሰይ ልዕሊ ዓቐን ጸላእክዋ። ምስኡ ካብ ዝጅምር ንመጀመርታ ግዜ ግደፊ ዝበሉኒ ቤተሰበይ ዘከርኩ። ግን እዚ ክሳብ ንዕኡ ዝረኽቦ ጥራይ እዩ ነይሩ። ምስ ረኸብክዎ ሕጂ እውን ኣይትሓዝለይ ብምባል ምኽንያት ደራሪቡ ተዓረቐኒ። ግን ናተይ ሕልፍ ዝበለ እንክብካበን ፍቕርን ኣዝዩ ስለ ዘሰልቸዎ ምሳይ ክቕጽል ንዕኡ ዓቐብ እዩ ነይሩ። ንዓይ እውን ካብታ ግዜ እቲኣ ህይወተይ ብኽያት ጓሂ ጥራይ እዩ ኮይኑ። ክሰርሕ ኣይክእልን፣ ምስ ሰብ ክራኸብ ኣይክእልን። ህይወተይ ሙሉእ ብሙሉእ ተባላሸወ። እዚ ኩሉ ክፍኣቱ እናፈለጥኩ ካብኡ ክፍለ ስለ ዝኸብደኒ፣ ኣይትበድለኒ፣ እንታይ በዲለካ ድየ? ተበዲለካ ይቕረ በለለይ እናበልኩ ኣብ ዝኣተዎ እናኣተኹ ክልምኖ ጀመርኩ። ንሱ ግን ንብዓተይ ማይ እምበር ናይ ጓሂ መግለጺ ኣይመስሎን እዩ። እኳ ደኣ ከምዚ ጌርኪ ትልምንንን ትርብሽንን እንተኾንኪ፣ ንስኺ ክትረኽብኒ ናብ ዘይትኽእሊ ቦታ ክጠፍእ እየ እናበለ እዩ ዘፈራርሐኒ ነይሩ። ለሚነ ይረኽቦ፣ ረኺበዮ እውን ካብ 30 ደቂቕ ዝሓልፍ ኮፍ ክብል ኣይክእልን እዩ። ኣዝዩ ክንዕቀንን ክርሕቀንን ጀመረ። ኣነ ግን ክርሕቀኒ ከሎ መሊሱ እዩ ፍቕረይ ዝገድድ ነይሩ። ግዜ ዝበሃል ይህበኒ ስለ ዘይነበረ እውን ገዛይ ገዲፈ ኣብታ ትርፊ ግዜኡ ክረኽቦ ብምባል ምስኡ እናኸድኩ ክቕኒ ጀመርኩ። ነዚ ዝረኣዩ ኣዕሩኽቱ እውን በጃኺ በብቑሩብ መታን ክትርስዕዮ ምስኡ ምሕዳር ይኹን ግዜ ምውሳድ ቀንሲ። ምኽንያቱ ትህብዮ ዘለኺ ዋጋ ንዕኡ ንዕቀት የሕዲሩሉ እናበሉ ክመኽሩኒ ከለዉ፣ ኣነ ግን ፍቕረይ መመሊሱ እዩ ዝገድድ ዝነበረ። ከይረኣኽዎ ክውዕል ኮነ ክሓድር ኣይክእልን እየ። እናለመንኩ እየ ዝረኽቦ። ህይወትና እውን ጸወታ ተቐየረ። ኣነ ክጎዮ ንሱ ክሃድም። ምስ ዕድለይ እውን ከማርር ጀመርኩ። ወላ እውን ይበድለኒ፣ ምሳይ ክህሉ ተመነኹ። ይኸስሮ ከም ዘለኹ እውን እናተረድአኒ መጸ። ግን ዋጋ ከፊለ ልቡ ክመልስ እምበር ስቕ ኢለ ክገድፎ ኣይደለኹን። ብወገኑ እውን ፈጺሙ ፍቕሩ ወድአ። ብዙሓት ጥዑያት ሰባት ናብ ህይወተይ ክኣትዉ እናለመኑኒ፣ ኣነ ግን ብዘይ ብኡ ብህይወት ዝነብር እውን ኣይመስለንን ነይሩ። ብዙሕ ሰብ እውን እዚ ናይ ጥዕና ኣይኮነን፣ ምናልባት መስተፋቕር ገይሩልኪ ከይከውን ስለ ዝበሉኒ፣ ተንበርኪኸ እናበኸኹ፣ መስተፋቕር ተጌርካለይ ንገረኒ፣ በጃኻ ካብ ህይወተይ ኣውጽኣለይ እናበልኩ ለመንክዎ። ብንብዓት ዝኣክል እውን ኣዒንተይ ሓመምኩ። በቃ ካብ ንብዓት ወጻኢ ካልእ ነገር የብለይን። እዚ ኩሉ ተንበርኪኸ ክልምኖ ንዕኡ ወላ ሓደ ይመስሎን እዩ ነይሩ። ብሕክምና ከይተረፈ እውን ካብዚ ንላዕሊ ተነቢዐ ዓይነተይ ክስእነን ከም ዝኽእል ነገሩኒ። ቤተሰበይ እውን ከም ዘይጠዓኹ ስለ ዝተረድኡ ኩሎም ይቕሬታ ገበሩለይ። ንዕኡ እውን ዓይና ተሓኪማ ክሳብ ትውድእ ምስኣኹም እናበሉ ክልምንዎ ጀመሩ። ንሱ እውን ተደዊለሉ ይቕበለኒ፣ ግን ፈጺሙ ይድውለለይን እዩ። ሓደ ሓደ ግዜ ግን ምሳይ ክሓድር ክደሊ ከሎ ይጽውዐኒ። ድላዩ ገይሩ ኸዓ "ኪድ በቃ" ይብለኒ። በቃ ህይወተይ ከምዛ ከፊሉ ምስኡ ዘሕድረኒ እዩ ዝመስል። መወዳእታ ግን ናይ መጨረሻ ውሳኔኻ በዲለካ እንተኾይና ንገረኒ በልክዎ እሞ "እንተ ነጊረኪ ትውስኒ ዲኺ?" በለኒ። እንዳፈራሕኩ "እወ" በልክዎ። "ካብዚ ንላዕሊ እንታይ ትደሊ? ኣነ ምሳኺ ፍቕሪ ዝበሃል የብለይ፣ ወዲኤ እየ" በለኒ። ኣዝየ ሓዘንኩ፣ ግን መወዳእታ ሒዘዮ ዝተረፍኩ ስድራ እዮም። ብኩሉ ነገር ደጊፎምኒ፣ ካብኡ ፍጹም ረሓቅኩ። ቀልጢፈ ግን ክርስዖ ኣይከኣልኩን። ክሳብ ሕጂ እውን ምስ ወዲ ናይ ፍቕሪ ርክብ ዝበሃል የብለይን። መወዳእታ ዝተረዳእክዎ ግን ጥዑይ ፍቕሪ ካብ ስድራኻ ከም ዘየርሕቐካ እዩ። መወዳእታይ ከጸብቐለይ እውን ብተስፋ ይጽበ ኣለኹ።